ወያነ ኢና ሎሚ፣ ወያነ ኢና። ኣብ ናይ ካልኦት ሰባት ምሕማስ ወይ ከዓ ፀገም ኣቲኻ ምርባሽ እንታይ እያ ተርእየና ዘላ ሕጂ እዚኣ? ሰይ ሓዳሽ ቻለንጅ እያ ማለት እዩ። ስኢልካ እዛ ከምዚኣ ከድካ ስኢልካ ከምዚኣ ከምዚኣ። ንዓይ ሪፖርት 20,000 ሰብ ሪፖርት ገይሮምለይ። ከምኡ እየ ዝገብር ጠዓመ። ሽሕ ጠሪዖምለይ ኢሉ። ካብ ከምኡ ኢልካ ትዛረብ፣ ካብ ከምዚ ኢልካ ሽግር ትፈጥር ኩሉ ግዜ። ነዚ ሰብ እዚ እንተዘይ ጉሒፍናዮ ተጋሩ ኣይኮናን። ኣብ ትግራይ ግን እቲ ዕድመስ ውሑድ ይመስለኒ። ነዚ ህዝቢ ሙሉኡ ዝገበሮ ፅቡቕ ነገር ረሲዑ ገለ መለ ገለ ገለስ ኩሉ ከምኡ እዩ። ዝሰሓፈ ዘለዉ ኣኺልና ብሓንቲ ለይቲ ትግራይ ገይሮም ንሓድሩ። እታ ጣውላ ረጊፀያ እምበር ወላ ቅድመይ ዘለዉ ረጊፀዮም ክሓልፍ እዩ ዝግበአኒ ነይሩ። ኣልማዚ ነይ መዓር። ሰላም ሰላም ሽኮሪናታት። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎማዓንቲ እውን በቲ ልሙድ ብሓድሽ ቪድዮ ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ናብ ዝተፈላለዩ ሰባት ሼር ንትገብሩለይ ነቶም ቪድዮታተይ ኣብ ማሕበራዊ ሚድያ ኣብ ካልኦት ዝተፈላለዩ ቦታታት ከድኩም ሼር ንእትገብሩ ሊንክ ወሲድኩም ሰባት ኣዝየ ኣዝየ እየ ልባዊ ምስጋና ዘለና ማለት እዩ። ከምኡ እውን ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ትገብሩ ኢኹም። ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው የስ፣ ብጣዕሚ ብጣዕሚ እየ ዘመስግን። ከምኡ እውን ርእይቶ ትጽሕፉለይ ሰባት ኣለኹም፣ ብጣዕሚ ደስ ትብሉኒ ኸዓ። ሽደን ቆንዳፍ ጉዳይ ትግራይካ ዘይትገብር እዚኣስ ክንደይ ግዜ ኢኹም ክትነግሩኒ? ጉዳየ ደይኮነን እዩ ጉዳይ ኤርትራ፣ እንታይ ኮይነ ዘይገብር? እስኻ እንታይ የእትወካ ብዛዕባ ኤርትርያ? ዓጋመ ስለ ዝኾንካ። ኣይኮንኩን እየ ኢለካ ክቡርን ፍትውን ሓው፣ ኣንበሳ ኢኻ ብሓቂ። ሰይ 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 ሰይ። ኤፍሬም ሃንሰይ፣ ኣታ ወድንዋይ ኣኺ። ጽቡቕ ብዝኾነ ደስ ኢልካ ኣለኻ ማለት እዩ። ክቡራትን ፍትዋትን ኣሕዋት፣ ጠስሚ ልበይ ተስትዩን ኣለኹም ብዙሓት ሰባት፣ ብጣዕሚ እየ ዝፈትወኩም ዘለኹ፣ ብጣዕሚ ከዓ ደስ ይብለኒ ኣሎ ማለት እዩ። ስለዚ ናብ ናይ ሎማዓንቲ ቪድዮ ክንሰግር ኢና። ኣብ ናይ ሎማዓንቲ ቪድዮ ንሪኦም ብዙሓት ብዙሓት ደስ ደስ በሃልቲ ኩነታት ኣለዉ እዮም። ናብኦም ክንከይድ ኢና። ሚሊኒየም ኣዳራሽ 2016 ዓመተ ምህረት ኣሸንዳ ብከምዚ መልክዑ ቀዊጦሞ ነይሮም በዓል ማሉዳ። እምቢ። ኣነ ብጣዕሚ ካብ ዘኹርዓኒ ነገር ሓንቲ ነገር ክነግረኩም ማለት እዩ። ኣብ ቲክቶክ ወይ ከዓ ኣብ ማሕበራዊ ሚድያ ብጣዕሚ ደስ ዝብል ስታይላት ንፈጥር ኢና፣ ከም ሕብረተሰብ ወይ ከዓ ከም ኮሚኒቲ ኢና ንፈጥሮም። ከዓ ብደርፊ ክኸውን ይኽእል፣ ብቻለንጅ ክኸውን ይኽእል፣ ዳሕራይ ይጸድቕ ማለት እዩ እቲ ጉዳይ ሲ። ሓያል በቃ ኣትኩሮት እቲ ናይ ሓድነት ውፅኢት ገለ ማለት እዩ። እዛ ከምዚ ማለት እንዳበኸየ ሓደ ሰብ እንዳሳዕስዐ ዝለቐቓ፣ ሓደ መሓዝኡ ኣብ በረኻ ተሰዊኡ ንዕኡ እንዳዘከረ ከም ዝሰርሖ ወይ ከዓ ከም ኣብቲ ሳዕስዒት ማለት እዩ፣ ኣብዚ ናይ ጓይላ ናይ ተጋደልቲ ኣብኡ ከም ዝሳዕስዓ እያ፣ ዳሕራይ ከዓ ናብቲ ክሊፕ መፅያ ማለት እዩ። ስለዚ እዚኣ ብጣዕሚ ብዙሕ ነገር እያ ተዘክረካ። ሓደ ሰብ ንሰብ ክንደየናይ ዝኣክል ከም ዝፈትዎ፣ ንብፃዩ ክንደየናይ ዝኣክል ከም ዘኽብሮ ተዘክረካ እያ። ብጣዕሚ ፅብቕቲ ነገር እያ። እግረ መንገድና ካሊእ ነገር ክንዝክረላ ይግባእ ንድሕሪ ደጊም ማለት እዩ። ኩሉ ወዲ ሰብ ከምዚ ዝዝክሮ ሰብ ኣለዎ። ስለዚ ኣብ ናይ ካልኦት ሰባት ምሕማስ ወይ ከዓ ፀገም ኣቲኻ ምርባሽ ካብኡ ንርብሖ ነገር ስለ ዘየለ ፅቡቕ ዘበለ ነገር ምእንታን ክመፀና። ምክንያቱ ሰብ ዓርኩ ይፈቱ እዩ። ኣብ ዝኾነ ህሞት ኣብ ገድሊ ይፈቱ ብፃዩ፣ ኣብ ስደት ይፈቱ መሳድዱ ማለት እዩ። ምስ ወዲ ዓድኻ ተሰደድ። ምክንያቱ ብዙሕ ነገር ኢኻ፣ ብዙሕ ነገር እዩ ሓውካ ዘምህረካ ማለት እዩ። ሓው ማለት ብኣካል ካብ ስጋ ዝተወለደ፣ ካብ ኣዴኻ ገለ ዝተወለደ ኢልካ ትሓስብ እንድሕር ኣለኻ ወይ ትሓስቡ ክሳብ ሎም እንድሕር ኮይንኩም፣ ነቶም ከምኡ ኢሉ ንዝሓስብ ሰብ ጥራሕ ገዲፍና ኢና ማለት እዩ። ሓውካ ማለት ጎንኻ፣ ማእገርካ፣ ንዓኻሲ ፅቡቕ ነገር ዝምነየልካ ሰብ ማለት እዩ። ስለዚ ብፃይካ ብከምዚ እውን ይዝከር እዩ። ኣብ ዝተፈላለዩ ኣሸንዳታት ንባዕላ ባህላዊ በዓላት ብዙሕ ነገራት ንርእየሎም መንገድታት ደስ ይብሉኻ እዮም። እዚኣቶም እቶም ኤክስፕሬሽናት እዚኣቶም ኣብ ህይወት ዘጋጠሙ ሓቃዊ ክስተታትን ልምድታትን ኮይኖም ነይሮም ኣብ ገድሊ እዋን ማለት እዩ። ወያነ ኢና ሎሚ፣ ወያነ ኢና፣ ወያነ ኢና፣ ወያነ ኢና ሎሚ፣ ወያነ ኢና፣ ወያነ ኢና። ሕጂ እዚ ተቆኒነን ነይረን፣ ፅቡቅ ነይረን። ተን ካልኦት ኣብ ማእኸል ዘለኺ ሓፍተይ ናተይ። እንታይ ዝበለ ፈታኒ ዝኾነ ግዜ ኣምፂልና። ኣርኣውን ኣረጋዊ ኣቦይ፣ ስልከይ እንታይ ኢኻ ተርእየኒ ዘለኻ ኢሉ ሰብኣይ። ኣታ ስልከይ እንታይ ኢኻ ተርእየኒ ዘለኻ ኢሉ። ጉድ እኮ እዩ ዝመፅእ ዘሎ፣ ትሪእዎ ኣለኹም ዲኹም? ረእይዋ እሞ ክልተ ብሩኻት በዚ ኮፍ ኢለንሲ፣ ሓንቲ ማእኸለን ዘላ ብርኽቲ እኳ ትኮን ትኽእል እያ ፀባያ ሰኒ። እንታይ እያ ተርእየና ዘላ ሕጂ እዚኣ? እዚኣማ ኣብ ማእኸል እንዳተቆነነት ወይ ከዓ ክትቆነን ኢላ ነብሳ ምስ ተሓፀበት ኣሸንዳ በፂሑ ወይ ኣርኪቡ ወይ ከዓ ናብ ናይ ደቂ ኣንስትዮ እንታይ ዝበሃል ፀጉሪ መስርሒ እንተይከደት እንተላ ደሓን ንሱስ ምበልና ነርና። ከምኡ ኢለ ክሕልፈላ ኢለ ነይረ። ሓቂ መሲልኒ ግን እቲ ክዳና ኸ እንታይ ኮይኑ? ዘይኣዘዘት ዶ ትኸውን? ካሊእ ክዳን እንታይ ኮይና ስኢና ገለ? ዋይ ሓፍተይ ናተይ። ሓዳሽ ቻለንጅ እያ ማለት እዩ። ስኢልካ እዛ ከምዚኣ ከድካ ስኢልካ ከምዚኣ። ዋይ ሃፍታም እስኪ ስዕስዕ ከሎ ከጥዕመሉ ኣኺ። ንዓይ ደኣ ዘየጥዕመለይ። ሃፍታም የጥዕመሉ እዩ። ሃፍታም ኩሉ ነገር፣ ሃፍታም ዝተዛረቦ ወርቂ፣ ድኻን ከዝተዛረቦ ጨርቂ ኢሎም። ሃፍታም ኩሉ ነገር የጥዕመሉ ምሽ? በቃ ወረ ኣብዚ ገፀይ ዋችድ። ኣነ ሃፍታም እየ። ከምኡ ኢልካ ነብስኻ ኣይተስተዋሕድ ከዓ። ከምኡ ኢልኩም ነብስኹም ኣይተስተዋሕዱ። ሃፍቲ ማለት ዕድመ፣ ጥዕና፣ ፀጋ ዓይነ በርኪ ማለት እዩ። ካብዚ ንላዕሊ ሽሻይ የለን፣ ውሉድ፣ ብዙሕ ነገራት ኣለዎ። ተረዲእኩም ድዩ? ንሕና እዚኦም ንመፀናንዒ ኮናን ፈጢርናዮም። ናይ ሃፍቲ ደረት እዮም። ብሃፍቲ ሓኪም ክትገዝእ ትኽእል ኢኻ ኢሎም፣ ግን ሕክምና ወይ ከዓ ጥዕና ክትገዝእ ኣይትኽእልን። ብሃፍቲ ኢንሹራንስ ክትኣቱ ትኽእል ኢኻ፣ ግን ውሕስነት ኣይትረክብን። ከምኡ እዩ። ብሃፍቲ ገዛ ክትገዝእ ትኽእል ኢኻ፣ ሃውስ ክህልወካ ይኽእል እዩ። But ኢሎም you can't buy home. ሆም ከቢድ እዩ። ምስ ኣዴኻ ምስ ወላዲትካ ዘሎ ናፍቆት እዩ ሆም ማለት። ኣሜሽያ ሆም ገለ ዝበሃል ማለት ተረዲእኩም ድዩ? ስለዚ እንታይ ማለት እዩ ትርጉሙ? ብሃፍቲ ኣቢልና ሲና ኩሉ ግዜ ነወግዕ ኢና። ከም ዘርኡ፣ ከም በዓል ዘርኡ ዝኣመሰሉ ፅቡቕ ዝሰርሑ ንከባቢኦም ዘለዉ ሰባት ከዓ ከምኡ ነባራታትዖም፣ ምሳና መፂኦም ኣብቲ ማእኸልና ወጃሕ ክብሉልና ከዓ ንደሊ ኢና። ናይ ግድን ድዩ money is the root of all evils ገለ እናበልና ክሳብ መወዳእታ በቃ እዚ ገንዘብ ሽግር እዩ፣ money is commodity ብዝብል ተኪና ኢና ኣለዎም ማለት እዩ። ማኒ ኣቕሓ እዩ። ትገዝኦ ትዕድጎ ይህልወካ ዘይክህልወካ ይኽእል ኣብ ጁባኻ። ሲል እስኪ ብዝኾነ ቀፅል። ሰይ እስኪ ብዝኾነ ሃፍታም ቀልቢ የብሉን ክበሃልስ ሓቂ እዩ ኢሉ። ቀልቢ ኣለዎ እዩ። ሃፍታም ማለት ቀልቢ ኣለዎ እዩ። እንታይ እንተገይሩ ንሕብረተሰቡ እንተሓጊዙ። ኣተሓሳስ ልቢ ግዛእ። ኣይ ሃፍታም ዲኻ? ኣይ ሃፍታም ዲኻ? ወይለይ እዚ ኮሜንት ልቢ ግዛእ። ኣይ ሃፍታም እንዲኻ? እንታይ ገይርኪ? ስለ ዝሃሰሰ ድዩ ተመዛበልትን ተቋማትን ትግራይ ዝረድእ ወይስ ሃፍቱ ዘይረኣየ ምስ ህዝቢ ትሕት ኢሉ ስለ ዝተዘናግዐ? እንታይ ገይርኪ? ራህዋ ጓል ትግራይ ከዓ መሊሳትላ ንኤዱ። ኣይ ሃፍታም እንዲኻ ልቢ ግዛእ ኢሎሞ። እዚስ ልቢ የብሉ። ረእይዎ፣ ሰብ እኮ ፀገም እኮ እዩ። ተሃፍተምካ ገለ ተበልካ፣ እስኪ ቀፅሊ። እዋ፣ እሺ። ምድረ ድኻ ኣፍክን ኣይትኽፈታ። ኣምላኽ ኣቦይ እንኳዕ ሃፍታም ገበርካኒ ኢሉ። ሃፍታም ማዕረኻ፣ ቀደማኻ ሃፍታም። ካብ ድኻ ኮይንካ ምኹራዕ፣ ዘርኡ ኮይንካ ምዝርባብ ይሕሽ። ኣትወዲ። ሓቂ ክንኣምን ኣለና ምሽ? ከምዚ ክትብል ኣለኻ። ምሒር ምውዝዋዝ ክሃስስ እዩ። ኣብ ትግራይ ግን እቲ ዕድመስ ውሑድ ይመስለኒ። በቲ ሸርፊ ድዩ ወይ ብግእዝ ድዮም ዝቆፅሩ? ኣይኮነ። ኤርትራዊ ተትኾነ ሕጂ 35 ምዃንካ። ንምንታይ? ብዙሕ እዩ ናይ ኤርትራዊ ዕድመ መስለኒ። ኣብ ትግራይ ይውሕድ። ኣታታይ መህለኽ ዝኾነ ሰብ። እሺ። ሕጂ ሰብ 28 ከመይ ትኾን? በቃ 28። 28። እዚ እኮ ተኾንካ ቅድሚ 4 5 ዓመት እኮ እዩ ጀሚሩ ገሬ እውን። ዳርጋ ብቆልዑትና ኢና ጀሚርናዮ። ስራሕ ሲ ቀዲምካ ኢኻ ትብል። ግን ጭሕሚ እውን እንታይ ሽሙ ዓይነት ስለ ዘይብሉስ መደርበሽ፣ መደርበሽ ከማን ሓቀይ። ቅድሚ 4 ዓመት ኣይነበረካን ጭሕሚ? ጭሕሚ ቅድሚ 4 ዓመት ኣይነበረን። ትገርም እውን ክትጅመር ከሎ እንቋዕ እኳ ወደይ ተቐሪፀ ፀናሕኩ። እሞ ካብ ወዲ 28 ዓመት ንጆከር ናብ ወዲ 58 ዓመት ወሲድካ ትሰርሕ ዘላ። ናይ ብቕዓት መዐቀኒ ከዓ ኸውን። እሳ እያ ናይ ተዋስኦ እያ። እታ ዲስላይክ ድብልዋ ድገብርዋ ኣብታ ሶሻል ሚድያ እሳ ተፍርሖ። ኩሉ ኣርቲስትና ዲስላይክ፣ ብፍላይ ደረፍቲ ከምኡ ኣይኮነን ክኸውን ዝነበሮ። ዲስላይክ ከይገብሩልና፣ ዲስላይክ ከይገብሩልና። ንዓይ ሪፖርት 20,000 ሰብ ሪፖርት ገይሮምለይ። 20,000 ካምፔይን ተኣኪቦም፣ ትፈልጥዎ ኢኹም፣ እቶም ብዙሓት ኣብ ሶሻል ሚድያ ዝነበርኩም ተኣኪቦም፣ ነዚ ሰብ እዚ እንተዘይ ዓራት እንተዘየትሒዝናዮ፣ ቃል ብቓል እንታይ እዩ ዝበለ፣ ነዚ ሰብ እዚ እንተዘይ ጉሒፍናዮ ተጋሩ ኣይኮናን። ቃል ብቓሉ ላይቭ ወፂኦም እየ ዝብለኩም ዘለኹ። ኣይርእዩንን ኢሉ ድዩ ዝዛረቦም ዘሎ? ኢንተርኔት ካፌ ኣትዩ ሕጂ ነዚ ዘረባ እዚ ከረጋግፅ ብዙሕ ሰዓት እዩ ክውዳእ ኣሎ ሓደ ሰብ። ስለዚ ሓቁ እዩ። ኣይ ዓወሊነ ትምቸወኒ ኢኺ፣ ትምቸወኒ ኢኻ ኢሉ ስኢሉ በቃ ታህዲድ ሞሊኡ እዩ በቃ። ኣብ ጫማ ተሰቒሉ ተወጢሑ ክዛረብ ካብ ዝደሊ ናብ ካሜራ፣ ሱፐርቫይዘር ቴሌቫዶ ደበለ ምን ሽሙ? ዋየ፣ ዋየ፣ ቴሌቫይዝድ። ብዝኾነ ፅቡቕ ነገራት ኢና ንሰምዕ ኣለና። ካሜራ ዝፈቱ ሰብ 1,000 ጠሪዖምለይ ኢሉ። ካብ ከምኡ ኢልካ ትዛረብ፣ ካብ ከምዚ ኢልካ ሽግር ትፈጥር፣ ኩሉ ግዜ 1,000 ክጠርዐልካ ትገድፎ እሞ 1,000 ክድግፈካ፣ 1,000 ሲ ብሓሳብካ ክወፅእ ተትገብር ነርካ። ነገሩ ኣይትኽእሎን። ንፅቡቕ ከቢድና ኣሎ ክሳብ ሕጂ ካብ ዝገርመኩም ማለት እዩ። ሕማቕ ኣነ እንተዛረብ ፅባሕ ተዛራባይ ፈሚሱ ብሓደ ሳይድ ገለ ጌርካ እዚ ኮነ ኢልካ እንዲኻ ትወፅእ ዘለኻ። እዚ ብኩሉ ይድግፈካ። ስኢልካ ንፅቡቕ ነገር ኣብ ማእኸል ማእኸል ኮይነ ፅቡቕ ፅቡቕ ነገር ካብ ህዝቢ ዘሎ ሲ እቲ ፀፅቡቕ ፖዚቲቭ ዘይንወስዶ ኢልካ ተትዛረብ ግን ብዙሕ ዓመታት እዩ ዝውድኣልካ። ዝኾነ እንታይ ይበሃል ሶሻል ሚድያ ራንክ ንክትገብር ሽምካ እኳ ትስራሕኻ ፅቡቕ ድቃስ ኢኻ ትረክብ፣ ፀገም የብልካን። ግን ፅቡቕ ተመክሮ ይህበና ኣሎ እስኪ። ንሶም ወላ ሓንቲ ይገብሩን። ሓደ ኣብ ሽንቲ ቤት ተሓቢኡ፣ ሓደ ብክሽነ ኮይኑ ሌፍ ናይ ዝበለ ኣይኮነን። እሺ። ግን እቲ ደሕልፎ ዘሎ ፖይዘን እዩ ደሰክፈካ። እሱ ንዑ ደኣ ኢኻ ትምልሰሉ እምበር ዲስላይክ ገይሩልካ፣ ላይክ ገይሩልካ፣ ንጫቆይቲ ስዴኹም ወይ እንታይ ኢሎም ማጋሕ ትበል ቀደም ጻሕቲረ፣ ሎሚ ጻሕቲረ ኢላቶም ኖ። ኣኹሊሳ ደዕቤታ ደርሆ የላን ንጫቆይቲ። ብዝኾነ እስኪ ንቐጽል። እሺ። ሕጂ እዚ ብምሉኡ ትግራዋይ እዚ, despite what I've done in the past, despite my empathy towards them, ዝደንገጽኩሎም ዋላ ረሲዖሞ። ኩሉ እየ ዝብለካ ዘለኹ። ኣነ መን ምዃነይ ዋላስ ረሲዖሞ። Yeah. Who do you think you are? Who do you think you are? You are considering yourself as a super giant man. Why don't forget you? What is the reason behind you? ክትርስዕ ትኽእል፣ ክትርስዕ ትኽእል። It's a simple case. Take it easy, by the way. I'm not joking about that. But listen, man. እንግሊዝኛ ተዛረብካ ኣይሰምዑን ኢልካ ዲኻ ተዛሪብካ? ንሳተን ናይ ቁንጣሮ እንግሊሽ ናይ ዩሮፕ ገለ ተልየን ንሕና ከዓ ከምኡ ማለት እዩ ክህሉ ኣለ። ንስኻስ ዓርስኻስ መን እየ ኢልካ ስለ ትሓስብ እዩ ሕጂ ረሲዖሞ እቲ ዝገበርኩሎም ገለ ገለ። ሓደ after all ማለት እዩ ዝገበረ ሰብ ክገብረሉ እየ ገይርለይ ንኽኢሉ ክዛረበለይ ፅባሕ ገለ ኣይኮነን። ግበረሉ ወይ ንገረሉ እዩ ተባሂሉ ነቲ ተገብረሉ ሰብ እዩ ከዓ እቲ ምሳሌ ተመሲሉ። በዓልኻ ንስኻ ጌርካ ተዛረበሉ ኣይተባህለን። እንታይ ተባሂሉ? ነቲ ዝገበረልካስ ወይ ግበረሉ ወይ ንገረሉ። ካበይ እዩ ዝመፅእ እቲ ሞሳ ምስግና? ካብቲ ዝተገብረሉ ሰብ። ካልኣይ ዝገበርኩሎም ረሲዖሞ ገለ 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 ኢልካ ክተፈራርሐና ዲኻ እሞ ክትእዝዘና ዲኻ ጌርካዮ? ንሕና ዘይሰማዕ ሓንጎል ስለ ዘለና እኮ ይኹንካን ጌርካዮ። እዚማ ገዚእኻና እዩ ዝበሃል። እንታይ ኢሉ ሓደ ሰብኣይ እዚ፣ ንሓጥኣን መሓሮም መሓሪ ክትበሃል ተኮይንካ ንጻድቃን ደኣ ምሑራት እንድዮም ኩሉ ግዜ ኢሉ ጽሒፉ ማለት እዩ። ተረዲእካ ድዩ? ዓምና ይርደካ ዶ ይኾነ ኣሎ? ስለዚ ነቲ ዝገበርካሉ ደኣ ገይሩልካ እንድዩ ኦሬዲ። ንክትምስገን ድሕር ደኣ እንተኮይንካ ደኣ ምስጋና ተቐቢልካ ተወዲኣ ማለት እዩ። ድሕራይ ተጸሚምካ ግበር። ኣነ እዚ መን እየ ወዲ መን እየ ወዲ ኮሎጉዛይ ምዃነይ ከማን ረሲዖሞ እየ። ወዲ ዓቃብ ሰላም ምዃነይ ረሲዑ ሲ ተገልቢጡስ በዛ ንእሽተይ እዚኣ እኮ እያ፣ እዚኣ በዚኣ በቃ ኖርማል ተታሊሉ ገለመለ። ነዚ ህዝቢ ሙሉኡ ዝገበሮ ፅቡቕ ነገር ረሲዑ ገለመለ ገለገለስ ኩሉ ከምኡ ኮይኑ። ሓማሴን ኣኮለ ጉዛይን ከጥፉና ድዮም ከልምዑና? ነዚኦም ሓማሴን ነዚኦም ኣኮለ ጉዛይን ንሃባ እዚኣ መርሒነት እምበር ኣብኦም ሕሸና። ካብ ኩሉ እዚኦም ኣኮለ ጉዛይ እዚኦም ከባቢ ደቀ ምሓረ ዘለዉ እምበር እዚኦም በዚ ሰንዓፈ ዘለዉ ኣኺልና። ብሓንቲ ለይቲ ትግራይ ገይሮም ንሓድሩ፣ ብሓንቲ ለይቲ ኤርትራ ትግራይ ገይሮም ንሓድሩ፣ ብሓደ ለይቲ ትግራይ ገይሮም ንሓድሩ ብለኩም ኣለኹ። ንዖም ነዚኦም ክሰንዓፈን ከባቢያን ዘለዉ። ኣይ ንስኻ እስኪ ቀፅል ንስኻ ኸ። ንሓውና ጆሲ ውሳኔ ኢሉ ዝሃቦ፣ ኣይ ቲንክ እሱ ከማን ለዋህ ስለ ዝኾንኩ እየ እታ ጣውላ ረጊፀያ እምበር ወላ ቅድመይ ዘለዉ ረጊፀዮም ክሓልፍ እዩ ዝግበአኒ ነይሩ። መን እየ ዝሓቶ? ኣልማዚ ነይ መዓረ። ዝሓቶ ኣልማዚ ነይ መዓረ። ኣልማዚ ነይ መዓረ። መን እየ ዝሓቶ? ኣቱም ሓበሻ ገለ ኣብ ኮመንት ትፃረፉ ዘለኹም እማ፣ እሺ። ኣስፓልት ትሻገሩ ተለኹም ገለ ልቕድሚት ልድሕሪት ልጎኒ ገለ ናረኣኹም እሺ ተሻገሩ። ኣጋጣሚ ፍሬን ለይ ክትሰርሐለይ ትኽእል እያ። እናስ ሕሰውላ። ዋላ ናተይ እዛ ማይክሮፎን ክትሰርሕ ነይራ እምበር ምፀረፍኩኹም ትብል ካብ ድሓራ። እዚኣ ፅብቕቲ ሓሳብ። ብዝኾነ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ሎማዓንቲ ዝረኣኹሞም ቪድዮታት እንተስሒቕኩምሎም እንተስ ተዘናጊዕኹምሎም ኣብኡ ኣለውኹም፣ እንተስ ኮሪኹምሎም እንተስ ተቐይምኩምሎም ከዓ ኣብኡ ኣለኩም። ርእይቶ ሃቡ፣ ፅቡቕ ነገር ከዓ ፀሓፉ። ሰሰናይ ንዓኹም፣ ልዋም ቅነ ክኾነልኩም እየ ዝምነ። ዳሕና ቀንዩታ። ሳብስክራይብ ምግባርኩም ኣይትረስዑ። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።